ምናልባት ምስቲ ሰብ ገለ ጠገም የለ ሙሕጅኹም ዓሲጣናካ እንታይ ኺልክን ነርኩሞ ናይ መርዓ ስእሊ ገለ ኖ ሸንዳ ስትነኽዓለ ስለደለ ኣባ ሓወይ ሓንቲ ነገር ንኽነግረካ እዚ ሰብ እዚ ክሰምዓካ ኣይክእልኒ ሓንቲ መዓልቲ እውን ንዓኻ ብዛዕባ ዶና ክትሕኪ ከለካ ሰሚዐካ ኣይፈልጥ ንምንታይ ኢኻ ትደጋግመሉ ዘለካ ዘይትኽልዮ በቃ ኣግረፎ ይትዛረቦ بترامي خا ምናልባት ሓፋርኪ ይከውን ህግፀኛ ይኮንከ በጥራም መበለሽ ምክንያት ብዙሕ ሓደ ካብኡ ሰብ ከማን ቁልሕልካ ይጥምትኒ ንኩሉ ሰብ ኣይጥምትኒ ማለት ግን ኣይኮነን ኣባህላኻስ ኣነ ካብቶም ዘይጥመቱ ሰባት እየ ማለት ድዩ برقت مخنياتو ناغل ويك سحب زغل صباغي تعدلك انا خفقت لي يوم حق خارقه ود علي فتح صباح واو ود علي صباح واجب كان ديها